أب مادغاسكار بسنكي مقراص ماين مبراتن استلعله حيال حزباوي نعبي مرحتي تهاجر منبر سلطانهم غريفون كطفو كم زغبرن بزي مخنيات دما وتادراو حيله تهاجر سلطان كم زتقصاصرن تغليصو ابز حس ساعه سراويت تهاجر سلطان تقصاصيرلو بريزيدنت تهاجر اندري راجولينا دما ابي كم زلو ايفلطن معواله بوليتيكاو زاده سيت هاجر امونغو مرحتن حزبن زهلو متاسسار أب مرقاص ربح عند ليتنت أبزح زي مسرت مزخون مودات مرحتن تاي كمسل كم زخل مرأي خوين الله زرزر لنا قليل زمسل مبقس زنبرو بوليتيكاو قلولاو مادغاسكار برقصنينت كبيد مززنا بزولد بوليتيكاو معباله عابيو كيدو وتادراو منغست وليدو نتهاجر نابكال معراف قرص بوليتيكا اسغاغيروالو دمص حفاش اتهاجر እና በርተዓ መልክ መራሕታ ድማ እና ተቆጭዐ ዝኸደ ግዳይ ብረት ዝሓዘና ሙኻን ዝተሰጋገረት ማዳጋስካር መበገስ ቅልውላው ክትፈትሖ ቀሊል ዝኾነ ሕቶ እዩ ዝነበረም ሕጽረት ማይን ኤሌክትሪሲቲን ቀረፉልና ድኽነት ኣብ ዝባና ቸቸይሉስ ኣወግዱልና ኣብ ግዕዚናን ብኽነት ኣፍታ ዓድን ዘለኹም መራሕቲ ጠጦብሉ عدنا أي تحنششلنا وزت زبلو جروحات زحازو من أسي إذا دسيتاوي تهاجر أنصارتي بأندري راجولي نازم الرحم منجست تهاجر زقنا سلام وصل في مكياد زجمرو أبحلوف مفارق ورح مسكرميو استتأجأ حتو هزب أنت جنفل استعفنا دم صحفاش أنت جارر ولدو أنت مرون تعجزتون تود أن أتن قديمن زنبران بقليلو من لاش كرخ باز خلاز نبران حتوتات ملكعن أنت حستو أن تغير مخادو أي ترفن كم زغون فلوت إنيرو كم زغون فلوت إنيرو النبل زدونجو يفتح كم استخلي قدس أركاب زبل قلبامات مبقاس زي كونس حق مسرقص خايو قطر زتنكر برات مس عمصت كايو قطري زقنع ترت سلازلو ايو اذا حق ذكردا ان زدلي زخونه يكون اكل اعريو قلصن بانقعطاف ابنتات زتدغفنيو كاب ليبيا كساب فنزويلا كاب تونيزيا كساب اثيوبيا كاب صوماليا كساب سوريا كوتاس ابلعل دليت حزبن بهغ ولدتاتن ارعج قنا سقيلكا دقيسكا محدار كم زي كال اخل ابنتات النيرو منلون نتزلعل حتو دلاي كعينت سم كتهبو تقل نتكمل زغبو طلب حزبي اكل زمرحونا اكل دليت زغنحو زبل دليتو عينت تارغا كتلطفلو تخيل بسرو ابولدو زفطر ناي بعلخا منفسن بهاغناي مرغغاص بهرياو دليت زخونه عينت گمگامن سماسمن كتهبو تخيل اتحققن ايقيرون نتحق سلازي يقيرو دما امونغوزي طلبات كاناي مملا حتون نزي طلب زي كال ملكعناي متحاز بوليتيكاو هالكن توطيرو هيوتتوم حتتي يكون عمرتهم مرحت بمعارن تبلع مرأي لمدنا خونه يمصالو مناسي ليبيا ابدبابايات زرفرفه بوليتيكا ليبيا ناي غداف موداتان هيوت 10 تات اشحات زبلع قلولاو سوريان ناي عساد موداتان مخنيات موتن ممزبالن مليونات بفلاي دما فلفل تنصلوتا تغارو زخونه عمص مناسي ኢትዮጵያ ናይ ህወ ደግሞ ወዳታን ወዘተ ከም አብነት ወሲድካ ወሕጅ ከይመጸ መገድ ወሕጅ ናይ ዘይ ምጽራግ ናይ ገለ መራሕቲ ብስሩና ከመይ ዓድን ህዝብን ሓዊሱን ንባዕሎም ነቶም ዝፈርሱን ዝወድቁን ዘይመስሎም ፈርኡናት ውን ሒዝዎም ከም ዝጠፍ እኹላት መረዳእታታት እዮም ኣብ ማዳጋስካር ጋጥዮም ዘሎ ፍሉይተር እዮውን ናይ ዘአካል ጌርካ ክውሰድ ዝኽእል እዩ መራሕቲን ህዝቦም እዮም ዝመስሉ ይበሃል ስለዝኾነ ድማ ኣብ ዘይስልጡን ማሕበረሰብ ዝህሉ መራሕቲ ዘይሰልጠነ ፖለቲካዊ አካይዳ ክኽተሉ ኣብ ሰልጠነ ማሕበረሰብ ዝርከቡ መራሕቲ ድማ ዝሰልጠነ ፖለቲካዊ አካይዳ ክህልዎም ግድን ይውን ናብ ዝብል ሓተታ ዝወስድ እዩ ይኹን እምበር እዚ ሓሳባዊ መደምደምታዚ ህዝቢ ዝጠፍእ ዘሎ ዓዲ ዝፈርስ ዘሎ እቲ ህዝቢ ስለ ዝግብኦ እዩ እቲ ዝምዕብልን ብቐጻሊ ዝዓብን ዘሎ ህዝቢ ድማ ስልጡን እዩ ህዝቢ ዝፈጠሮ መሪሕነት እዩ ከምኡውን ስለ ዝግብኦ እዩ ናብ ዝብል ናይ ዓይሹ ትርጉም ከይወስደና መራሕቲ ዝገበሮም ነቲ ዘይሰልጠነ ዝብልዎ ህዝቦም ከሰልጥንዎን ሓዱሽ ቅዲ ህይወት ከርእይዎን ትጽቢት ዝግበረሎም ምዃኑ ምሕሳብ ኣድላይ እዩ ንምንታይ እንተተባሂሉ ንምንታይ ደኣ መራሕቲ ኮይኖም ንምንታይ ደኣ ህዝባዊ ስልጣን ተቐቢሎም ንምንታይ ደኣ ዕፃ ዓድን ዕድል ወደዶታትን ኣብ ዝውሰን ቁልፊ ናይ ፖለቲካዊ ምሕደራ ቦታ ተቐሚጦም ስለዝኾነ ድማ መራሕቲ ኣብታ መራሕቲ ዝኾኑላ ዕለትን ቅጽበትን ሓለይቲ ህዝቦም ክኾኑ ጫማ ህዝቢ ኮይኖም ከገልግሉ ወለዶታት ዘየብርስ መጻእ ክፈጥሩ ድቃስ ኢኖም ክሓድሩ ይግባእ እዚ ኣብ ዘይገበርሉ እዋን እንትሕተቱ ድማ ሕቶ ህዝቦም ክምልሱ ግድንን ልዕሊ ግድንን ይኸውን ንቕንዕ ሕቶ ህዝቢ ንፍትሓዊ ሕቶ ሓፋሽ ትርጉም ዘይብሉ ናይ ቤተ መንግስቲ ስማስም መሃብ ብትኽክልን ሓቅታት እቲ ሕቶን ጠለብን ኣይቕይሮን ነብሲ ትመራሕ እውን ካብ ጥፍኣት ኣየውሕሶን እዚ ኣብ ቀረባ እዋናት ኣብ ኔፓል ተራእዩ ኣብ ዝቕንያት ድማ ማዳጋስካር ተራእዩሎ ጉዳይ ማዳጋስካር ኣብ ዝተፈላለዩ ከባብታት ዓለም ዝርከቡ ብሕቶ ህዝብን ጠለብ ወለዶታትን ተወጢሮም ዝነበሩ መንግስታትን ቀለውላው ዘተኣናግዱ ዘለው ዓድታትን ርእሲ ዝሕምም ተጓንፉ ኮይኑሎ ብፍላይ ድማ ናብ መፈንቅለ መንግስቲ ዘቕንዐ ምንቅስቃስን ከም ማዳጋስካር ዝበለ ብዓወት ዝዛዘም ዘለው ዕልዋን ብዙሓት መልእኽቲ ኣይፈትዎን ዘለው ጥራይ ዘይኮነስ መርኣያ ሕማቕ ኣጋጣሚ ገይሮም እንትወስድዎውን ይርአየሎ ካብ ስጋኣቶምን ፍርሖምን ብምብጋስ እውን ሚድያታቶም ሽፋን ኣይህብዎምን ዓለም ብዛዕባ እዚ እናተዛረበ
زقربت نساتهم أفلقوا ميلهم هزبوا من زجقون وحطون كي برابر انت قبرو نعزب تمالي بتهاجر زئزز نبره تمالي أب تحت مريحنة اتعد خوينو أب تتنقق زنبره تمالي أب تحت إزازهم خوينو قالخو مينستر بريزيدنت زبل زنبره وتهدراو حيل مادغاسكار نتب منأسي تهاجر زتولع سلماو سلف النعبن تمطاطيرو منغستاو سلطان مقوصصارو نتن كيدن بوتادراو حيل بيلن بيت منغست زخفتا هاجرات أفريكا كتمثل غيرو والو مادغاسكار حزي أب صموا أبرعدن سرعتن تركبلا اتسلطان تقوطاطير زبل حيل سراويت بأزاز نايت كابسات تباهيلو زفلت أحادو زخونه كونليل مايكل بيلو منغستاو راديو ترخيبو بزحابو مدره سلطان حزنا لنا كبل مقلحو وتادراو حيلي تقداديم مدبر راديو زحزلو تدغاغام تاريخاو تغوانفو عامت زيفلين عدتات زقصله خون مخنيات خوينلو مرحتا بيت منغست تقوطاطيرا زلا أحادو بمنأسيات زتلعله ህዝባው እምቢታ ሃገረ ማዳጋስካር ከም ዝድግፍ ኣብ ዝሓለፈ ቀዳመ ሰንበት ዕላው ገይሩ መንባሩ ዘዘኻኸሩ ማዕኸናት ዜና ፍራንስ 24ን አልጀዚራን ፍልማ ብፍሉይ ደገፍ ናይ ዝኣሃዱ ናብ ስልጣን ዝመፀ ፕሬዝደንት አንድሬ ራጆሊና ካብቲ አንጻሩ ዝተልዓለ ንሰሙናት ዝቐፀለ ሓያል ተቃውሞታት ዓርሱ ንምድሓን ኣብ ውሑስ ቦታ ተዓቂቡ ከም ዘሎ ገሊጹ ከም ዝነበረ ተፈሊጡሎ እንተኾነ ድጋፍ እዛ ናይ ሰራዊት ኣሃዱ ነቲ ፕሬዝደንት ካብ እምቢታ መናእሰያት ማዳጋስካር ከተድሕኖ ኣይከኣለትን እሞ ንስውን ከም ሃገሩ ድሃይ ፕሬዝደንቱ ኣይፈልጥን ዘሎ ተባሂሉሎም እዚ ወዲ 51 ዓመት ፕሬዝደንት ኣብ ፌስቡክ ገጹ ኣብ ዘመሓላለፎ ቀጥታው ስርጭት አባላት ወታደራዊ ጉጅለን ፖለቲከኛታትን ክቀትሉኒ መደብ ውጽኦም ኣለው ክብል ገሊጹሎ አንድሪ ሃልሃል ንዝብል ስምዒት መናእሰይ ብዓይኑ ክርኢ ዓቕሚ ኣይረኸበን አንድሪ ምድረ ሰማይ ንዝህገምግም ድምጽ መናእሰይ ሃገሩ ዝሰምዕ እዝነ ልቦና ኣይተዓደለን አንድሪ ዓዱ ካብ ኢዱ ተምልጦ ከም ዘላ ምስ ፈለጠ ጠጠው ዝበለሉ መሬት ተኸፊሉ ከም ዘይውሕጦ ርግጸኛ ክኸውን ኣይከኣለን ሓጺሉ ጠፊኡ እዚ ዛንታዚ እዚ ድሓን ወዓሉ ዘይብሉ ጉዕዞዚ ኣብ ርሑቕ ንዛንታ መንግስቱ ሃይለ ማርያም ኣብ ቀረባ ታሪኽ ድማ ንዛንታ መራሒ ራሽያ ዓሳድ ዘዘኻኽር ኮይኑሎም እወ ታሪኽ ዓርሱ ይደግምዩ ኣብዚ ሕዚ ሰዓት እዚ መራሒ ማዳጋስካር ኣበይ ተሓቢኡ ከም ዘሎ ዘይተገለጸ እኳ እንተኾነ ኮይኑ ግና ብወታደራዊት ነፋሪት ፈረንሳይ ገይሩ ካብቲ ሃገር ከም ዝሃደመ ዝወፁ ጸብጻባት ይሕብሩ ኣለዉ አንድሪ ነቶም ጀንዚ ማዳጋስካር ተባሂሎም ዝፍለጡ መናእሰያት ዝገብርዎ ተቃውሞ ክጭፍልቕ እኳ እንተፈተነ ኣይሰመረሉን ጥራሕ ዘይኮነስ ብግልባጡ ሃዲሙ ክሕባእን መንግስቱ ክፈርስን እዩ ምኽንያት ኮይኑዎ ዘሎ እቲ ፕሬዝደንት ካብ ዝሓለፈ ረቡዕ ጀሚሩ ኣይተራእየን ቤት ጽሕፈቱ ኣብ መወዳእታ ናይ ዝሓለፈ ሰሞን ንአንድሪ ካብ ስልጣን ንምዕላው ፈተና ይካየድ ከም ዘሎ ድሕሪ ምግላጽ ወታደራት ንዋና ቤት ጽሕፈት መንግስታዊ ቴሌቪዥን ክቆጻጸሩ ምዃኑ ኣብ ዘፈራርሐሉ እዋን እቲ ፕሬዝደንት ማልሶኒ ክህቦ ዝሓሰበ መደረ ከም ዘናውሖን ብፌስቡክ ገጹ ኣብ ዘመሓላለፎ መልእኽቲ ግና ካብ 25 መስከረም ጀሚሩ ኣብ ልዕሊ ህይወተይን መንግስትን ፈተና ዕልዋ ይካየደሎ ከም ዝበለን አባላት ወታደራዊ ጉጅለን ፖለቲከኛታትን ክቐትሉ ንመደብ ውጽኦም ኣለው ክብል ዕላው ከም ዝገበረን ማዕኸናት ዜና ሒዘንኦ ዘለዋ እቲ ዝዓበየ ርእሰ ዜና ኣፍሪካ እዩ ህይወተይ ንምድሓን ውሕስ ቦታ ክደሊ ተገዲደ እየ ክብል ብማሕበራዊ ገጹ ዘቃልሐ ፕሬዝደንት አንድሪ ነዞም ኣብ ሃገር ወጋጢሞም ዘለው ሕቶታት ንምፍታሕ ሕዝውን ሓሳብ ምቕራቡ ኣይቋረጸን ንሱ እዞም ኣብ ዓድና ዘለው ፖለቲካውን ማሕበረሰባውን ጉዳያት ንምፍታሕ እቲ ብሕታዊ መማረጺ ሕገ መንግስቲ ምኽባር ከም ዝኾነ ምግላጹ ተፈሊጡሎም ድሕሪ ጽዕጹዕ ኣኼባ ወታደራውያን ኣዘዝቲ እቲ በዛ ኣሃዱ ዝተተክአ ሓዱሽ ሓለቓ ስታፍ ጀነራል ዶሞስተን ፒኩላስ ሓይልታት ጸጥታ ኣብቲ ሃገር ስርዓት ንምሕላው ብሓባር ይሰርሑ ከም ዘለው ንህዝቢ ኣረጋጊጹ እዩ ክብል ዝጸብጸበ አልጀዚራ ኮይኑ ሓደ ላዕለዋይ መራሒ ናይቲ ዝዓበየ ተቃውሞ ሰልፊ ማዳጋስካር ቲአይኤም ወገኑ ንቢቢሲ ኣብ ዝሃቦ መግለጺ ድማ ማዳጋስካር ኣብዚ ግዜ እዚ ኣብ ትሕቲ ወታደራዊ ሓይሊ ትመሓደር ከም ዘላ ገሊጹሎም ሰልፊ ቲም እቲ ፕሬዝደንት ስልጣን ብምሕዳጉ ክስ ክቐርበሉ መደብ ከም ዝተተሓዘውን ሓቢሩሎም እቲ ዝሕዝን ነገር ህዝባዊ ናዕብታት ናይ መናእሰይ እምቢታታት ዘይተመለሱ ሕቶታት ወዘተ ዝፍትሑ ተቐራሪብካን ተላዚብካን ግዜ ገደብ ኣቐሚጥካን ንቓልካ ተገዛእ ኮንካን እምበር ኣፈራሪሕካን ቀቲልካን ክፍትሑ ዘይኽእሉ ምዃኖም ዓለም ዕለታዊ ኣብነታት ትህብ ኣብ ዘላትሉ እዋን ሕዚ እውን ዓፈናን ብረት ወለድ ስልጣንን ከም መማረጽ እንትወስዱ ምርኣይ ልሙድ ምዃኑ እዩ